ሰላም ዝኸበርኩም ክቡራት ተኸታተልትና ከመይ ትውዕሉ ንሎሚ ቀዳም 15 መጋቢት 2025 ዝተዳለወ ዕለታዊ ዜና እንሆ ፈለማ ግን ቀንዲ ነጥብታቱ አሜሪካ ኣብ መንጎ ኤርትራን ኢትዮጵያን ዘለዎ ውጥረት ክሃድእ ፀዊዓ ኢትዮጵያ ምስ ሩስያ ስምምዕ ሓይሊ ባሕሪ ከም ዝፈረመት ኣውጃ ዶክተር አብርሃም በላይ ኩነታት ትግራይ ምዘይሃድእ መዕለቢ ከም ዝግበረሉ ኣጠንቂቑ ሌተናንት ጀነራል ታደሰ ወረደ ሰራዊት ፌደራል ትግራይ ክኣቱ ፀዊዑ ኢትዮጵያ ምስ ሩዋንዳ ወተሃደራዊ ስምምዓት ፈሪመን ህዝቢ ከተማ መቐለ ናብ አዲስ አበባ ክሃድም ጀሚሩ መንግስቲ ኤርትራ ምስ ሓለፍቲ ፋኖን ህወሓትን ቀጥታዊ ርክብ ከም ዘካየደ መርበብ ሓበሬታ ቦርካና ገሊፃ እምበኣርክስ ንቐንዲ ነጥብታት ክትከታተሉ ፀኒሕኩም ብሩኽ ቀዳሚ ሰንበት ክኾነልና እናተመነና ድሕሪ ዛ ሓፃር መሳገሪት ሙዚቃ ናብ ሙሉእ ትሕዝትኡ ከሰጋግረኩም እየ ሰናይ ምክትታል ኢትዮጵያ ምስ ሩስያ ስምምዕ ሓይሊ ባሕሪ ከም ዝፈረመት ተገሊጹ ኣብ ኢትዮጵያ ምብፃሕ ዘካየድ ዘሎ ወተሃደራዊ ልኡኽ ሩስያ ስምምዕ ሓይሊ ባሕሪ ከም ዝፈረመ መንግስቲ ኢትዮጵያ ኣፍሊጡ ሰራዊት ኢትዮጵያ ትማል ዓርቢ ኣብ ዘውፅኦ መግለፂ ምክትል ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ቮሮቪ ምስ ኮማንደር ጀማል ቱፊሳ ተራኺቦም ተዘራሪቦም ክልቲኦም ወገናት ሓይሊ ባሕሪ ኢትዮጵያ ንምሕያልን ናይ መጻኢ ምትሕግጋዝ ንምድጋፍን ኩነታት ንምጥጣሕን ስምምዕ ፈሪሞም ንወደብ ዓሰብ ብሓይሊ ክመልስ እየ ዝብል ዘሎ መንግስቲ ኢትዮጵያ ሓይሊ ባሕሪ ንምሕያዝ ፃዕርታት የካይድ ኣሎ ሩስያዊ ልኡኽ ናብ ቀንዲ ቤት ፅሕፈት ሓይሊ ባሕሪ ኢትዮጵያ ኣብ ቤሸፍቱ ኣብ ዝርከብ መሰልጠኒ ከም ዝበፅሐን ምስ ሩስያ ተሰማሚዕና ክትብል ኣዲስ ኣበባ ሓጎሳ ገሊፃ ኣብ 2024 ምክትል ኣዛዚ ሓይሊ ባሕሪ ሩስያ ቭላድሚር ኮሳንቶቭ ዝመርሖ ልኡኽ ኤርትራ ብምእታው ዝተፈላለዩ ስምምዓት ዝፈረመ ኮይኑ ሕጂኻ ኤርትራ ምስ ኢትዮጵያ ኣብ ወጥሪ ኣብ ዘላትሉ እዋን ምስ ኣዲስ ኣበባ ስምምዕ ፈሪሞም ሕብረት ኣፍሪቃ ንወጥሪ ክልል ትግራይ ብትኩረት ይከታተሎ ከም ዘሎ ኣፍሊጦ ሕብረት ኣፍሪቃ ትማል ዓርቢ ምሸት ኣብ ዝሃቦ መግለፂ ኣብ ትግራይ ተፈጢሩ ዘሎ ፖለቲካውን ፀጥታውን ወጥሪ ከም ዘጉሕዮ ኣፍሊጦ ኩሎም ወገናት ንስምምዕ ሰላም ፕሪቶሪያ ከኽብሩ ዝፀውዐት ሕብረት ፕሬዝደንት ጌታቸው ረዳ እውን ብኣካል ተረኺቡ ነቲ ኩነታት ዝርዝር መብርሂ ኣቕሪቡ ኣምባሳደር ሰላምን ፀጥታን ሕብረት ኣፍሪቃ ባንኮሎ ኣደዮ ኣብ መንጎ ክልተ መራሕቲ ህወሓት ልዝብ ንምስላት ድሉው ከም ዘሎ ኣረጋጊጹ ኣብ ኣዲስ ኣበባ ዝመደበሮም ኣምባሳደራትን ዲፕሎማሰኛታትን ዓለም ኣብ ዝተኣከብሉ ሚኒስትሪ ወፃኢ ጉዳያት ኢትዮጵያ ዶክተር ጊደዎን ጢሞቴዎስ ብወገኑ ንኩነታት ትግራይ ብትኩረት ይዕዘብዎ ከም ዘሎ ኣረድዩ ሚኒስትር ጊደዎን ኣስዒቡ ንርእሱ ዘግለለ ጉጅለ ህወሓት ስምምዕ ፕሪቶሪያ ሙሉእ ብምሉእ ንኸይትግበር ማሕለኻ ኮይኑ ከም ዘሎ ከሲሱ ሚኒስትር ምክልኻል ፌደራል ነበርን ኣብዚ ሕጂ እዋን ሚኒስትር ቆላን መስኖን ዘሎ ዶክተር አብርሃም በላይ ብወገኑ ኣብ ትግራይ ዝተፈላለየ ኣወዳድባ ብምፍጣር ዳግም ጎንፂ ንክለዓለን መንግስቲ ንምፍራስ ዝደልዩ ኣካላት ከም ዘሎ ገሊጹ መንግስቲ ታኽልል ነቲ ዝምዕብል ዘሎ ኩነታት ኣብ ምርጋዕ ክሰርሕ ከም ዘለዎ ካብ ዓቕሙ ወፃኢ እንተኾይኑ ግን ሓበራዊ ፍታሕ ከም ዝወሃበሉ ኣፈራሪሑ ነዚ ስዒብኻ ኣዛዚ ሰራዊት ትግራይ ሌተናንት ጀነራል ታደሰ ወረደ ብደገ ተደፊእና ኮነ ኣብ ውሽጥና ብዘሎ ኩነታት ዝግበር ኩናት የለን ክብል ተቃይሙ ፖለቲካዊ ፀገም ትግራይ ንምፍታሕ ተደጋጋሚ ዝግበሩ ዝነበሩ ናይ ዘተ መድረኽ ብናይ ተደራደርቲ ኣካላት ዕንቅፋት ከም ዘይተፈትሐን ሓደ ንኻልእ ብምስዓር ነቲ ፀገም ንምፍታሕ ዝኸድዎ መንገዲ ናብ ጎንፂ ከይዓቢ እናተሰግአ ከም ዝመፀ ገሊጹ ነቲ ፀገም ብዓቕሚ ተጋሩ ኣብ ውሽጢ ትግራይ ንምፍታሕ ዝተገብረ ፃዕሪ ከም ዘይተዓወተ ዝገለፀ እቲ ጀነራል በቲ ተፈጢሩ ዘሎ ኩነታት ህዝቢ ክረጋጋእ ከም ዘይከኣለ ኣመልኪቱ እንተኾነ ግን ብደገ ተደፊኦም ኮነ ብውሽጣዊ ኩነታቶም ዝግበር ውግእ ከም ዘየለን መንግስቲ ፌደራል ነቲ ኣብ ትግራይ ኣጋጢሙ ዘሎ ፀገም ንምፍታሕ ኢሉ ከይኣቱ ኣጠንቂቑ እቲ ፀገም ብፖለቲካዊ መፍትሒ መዕለቢ ክረክብ ምዃኑ ዘመልከተ ትብዓል ስልጣን ኣሳዳድን ተሰዳድን ዝብል ኩነታት ከይፍጠር ዘለዎ ስግኣት ገሊጹ እንተኾነ ግን እዚ ጌጋ ብምዃኑ ኣብ ናይ ግዝያዊ ምምሕዳር ሓላፍነት ዘለዎ ኣካላት ተረጋጊኦም ስርሖም ክሰርሑ ፀዊዑ ማሕበረሰብ ዓለም ኣህጉራዊ ትካላትን ናይ ውሽጢ ዓዲ ኣካላትን ስምምዕ ፕሪቶሪያ ከይፈርስ ይፅዕሩ ከም ዘለውን ውሽጣዊ ፀገም ይኹን ምስ መንግስቲ ፌደራል ዘሎ ጉዳይ ብፖለቲካዊ ዘተ
زته كم زفتح قليصو أبت زبا زمع بزل متفنان سعبو تقرأي مزخون أكال وقرنات كم زي تحز قلص ليتنا جنرال تادس ورده كندو قدام قد إمام زلوه بوليتيكاوز أقامات بزته كم زفتحه تزاريبو أبومبر ركبات وصا سنيت أمريكا وطر إيرتران إثيوبيان بحصوص كهدس أوعو أتوق أنت تولعو أفتقراي أسكاق صعبينات كمزهلوون أدنقو أبومبر كوميتر ركبات وصا سنيت أمريكا سنيتر جمس ريش أفتقراين كبابيان ستحدث قجت عناو صعبين كمزهلو أدنقو إيرتران إثيوبيان بحصوص وطر هدأز أوعات سنيتر أمونغوتن هاقرات أوشته وحاتن تفتير زلو مكففال أزيو حادقنيا كمزخون سقاتو قليسو ليتنا جنرال صادقان قبرتن سيزحبو مجلس بريزدنت جيتا شوردان 4 جنرالات مسقاقون تدميرو اتزوبا أفت أفاف كوينات كمزلو أراغيسو أمريكان حبرت أوروبا كوينات داقما بتقراي كملس كمزيبلو بمسواع كلهم وقنات كهادون نابهوس وزت كوافرون أتحساسيبان أبومب ركوات وزا سنة أمريكا تمالي أبزهبو حبريتا أبتقراي زلو أسكاق كونتاتن إيرتران إثيوبيا نوغ مدلاون كمزوغهو أفليتو رواندا دحرويت هاجر مس إثيوبيا ناي مكلخال متحبار سممع كم زفرمه تغريصو فيلد مارشال برهانو جولا مسليترا جنرال مبارك موغانغا حلقة ستاف سراويت رواندان أبستفالي وتحضراو صلات متحبار سممع فريمام عززت سراويت أوغاندا أب إثيوبيا وقعو عدت هاوز مسؤولو كم استفرمون إثن هاجرات ننويح عمتات بحبار كسرحا كم صنحا قليسام إثيوبيا درومس هاجرات كينيا قطر دوب أفريقيا دوب السودان حبرات إمارات عرب وتحضراو سماعات كم زفرمات أيرسعن ህዝብ ከተማ መቀለ ኩናት ከይወላዕ ሰጊኦም ንብረት ኣብ ምሽማትን ገንዘብ ካብ ባንኪ ኣብ ምውፃን ይጓዩ ከም ዘለዉ ተገሊጹ ዋጋ ሃለኽቲ ከም ዝናሃረን ህዝቢ ብብዝሒ ኣብ ገዝኡ ንብረት ንምኽዛንን ይጓየ ከም ዘሎን ሰባት ድማ ገንዘብ ንምውፃእ ኣብ ባንክታት ነዊሕ ሪጋ ሒዞም ከም ዘለዉ ዝረኸብናዮ ሓበሬታ ኣረድዩ ብዙሓት ደሓን መነባብሮ ዘለዎም ሰባት ድማ ካብ ከተማ መቐለ ሃዲሞም ናብ ኣዲስ ኣበባ ይኸዱ ከም ዘለውን ከምቲ ናይ ዝሓለፈ ክልተ ዓመታት ዝወለዶ ሽግር ከይገጥሞም ፈሪሖም ከም ዘለዉ ገሊፆም ህዝቢ ትግራይ ከምቲ ናይ ዝሓለፉ ዓመታት ናይ ምቅላስ ድሌት ስለ ዘይብሉ ሂወቱ ንምድሓን ይጓየ ከም ዘሎን ከምቲ ዝሓለፈ ዳግማይ ኩመቱን ክነብዑን ከም ዘይደልዩ ሓቢሮም ኣብ ቴንዳታት ዝተደርበዩ ህዝቢ ገዝኦም ከይተመለሱ ዝሰንከሉ ከይተሓከሙን ህዝቢ ምስ በሰሉ እንከሎ ናብ ኩናት ከም ዘይኣቱ ኣረጋጊፆም ሓደ ካብ ላዕለዎት ሓለፍቲ ህወሓት ነበር ኣቶ ገብረ ኣስራትካ ኤርትራ ንልኡላዊ መሬት ኢትዮጵያ ካብ ትደፍር ነዊሕ ስለ ዘቑፀረት እቲ ኩናት ድሮ ተጀሚሩ ከም ዘሎን ኩናት ክጅመር ተቃሪቡ ንዝብል ተንተናታት ነፂጎ እዚ ከምዚሉ ከሎ መርበብ ሓበሬታ ቡርካናኻ ኤርትራ ኣምሓራን ትግራይን ሓበራዊ ናይ ቃስ ርድኢት ከም ዘለወን ገሊፃ ብዶክተር ደብረፅዮን ገብረ ሚካኤል ዝምራሕ ህወሓት ብእስክንድር ነጋን ብዘመነ ካሴን ዝምርሑ ፋኖን ከምኡውን ብፕሬዝደንት ኢሳያስ ዝትምራሕ ኤርትራን ኣንጻር ኣብን ምግጣም ጥምረት ከም ዝገበሩ ከሲሳ ኤርትራ ካብ ኢትዮጵያ ከጋጥማ ንዝኽእል ሓደገኛ ውግእ ንምድሓን ምስ መራሕቲ ትግራይ ፋኖን ቀጥታዊ ርክብ ተካይድ ከም ዘላ እታ መርበብ ሓበሬታ ፀብፂባ እምበኣርክስ ንሎምስ ተዛለወ ዕለታዊ ዜና ተፈፂሙሎ ንምሉእ ህዝቢ ዓለም ሰላምን ርግኣትን እናተመነና ኣብ ካልእ ግዜ ብካልእ ትሕዝቶ የራኸበና እናበልና ክሳብ ሽዑ ግን ሰናዩ ንዓኹም